ሰላም ክቡራት ተኸታተልቲ ከመይ ትቕንዩ እዚ ሃርሞኒ ሚድያ እዩ ኣብ ሃርሞኒ ሚድያ ኩሉ ሻዕ ዓርቢ ዓርቢ ናባኹም ነቕርቦ ናይ ዜና መጽሔት መደብ ንሎማዓንቲ እውን ከም ልሙድ ክልተ ርእስቲ ሒዘ ናባኹም ቀሪበ ኣለኹ ኣብዚ ናይ ሎማዓንቲ ክልተ ርእስትና ናባኹም ነብሎ እውን እቲ ኣብዚ ሰሙን እዚ ኣብ ሽወደን ማእከላይ ባንኪ ወይ ከዓ ሴንትራል ባንክ ናይ ሽወደን ዘውፅኦ ንብዙሓት ሰባት ክትንክፍ ዝኽእል እሞ ከዓ ገና ብሕጂ እውን ክውስኽ ምዃኑ ተነጊሩ ዘሎ ብዛዕባ ኢንተረስት ሬት ምውሳኽ ኮይኑ እቲ ካልኣይ ከዓ ብዛዕባ ናይ 2024 ባጀት ወፂኡ ዘሎ ንብዙሕ ኣካል ብኸመይ ክትንክፍ ይኽእል ዝዝርዝር እውን ባጀትን ምስ ቁጠባ ዝተኣሳሰረን ሓበሬታ ናባኹም ከብፅሕ ማለት እዩ ኣብዚ ናይ ሎማዓንቲ መደብና ከም ዝበልክዎ ክልቲኡ ርእሲ ተመሳሳሊ ኮይኑ ግን እቲ ባጀት ወፂኡ ዘሎ ማዕረ ክንደይ ንሰባት ሂወት ክፀሊ እዩ እንደገና ከዓ እቲ ቀዳማይ ርእስትና ከዓኒ እዚ ወፂኡ ዘሎ ኢንተረስት ሬት ሕጂ ወሲኾሞ ዘሎ 0.25 ናብ 4% መፂኡ ዘሎ ሳዕብየን እንታይ ምዃኑ እውን ከምቲ ቅድሚ ሕጂ ንብሎ ዝነበርና እሞ ከዓ ብፍላይ እዚ ከዓ ዓውዲ መፅናዕተይ ናይ ትዛብ ዩኒቨርሲቲ ዘፅናዕኮ ዓውዲ ስለዝኾነ ዕሙቕ ዝበለ ኣፍልጦ ብዛዕባኡ ስለ ዘሎ ንሰባት ኣብ ማዕረ ሂወቶም ኣብ መዓልታዊ ሂወቶም ከመይ ክትንክፎም ይኽእል ምዃኑ ብዝገልፅ መንገዲ ናባኹም ከቕርቦ ክፍትን እየ ናብቲ ኣርእስቲ ከእትወኩም ኣብቲ ቀዳማይ ኣርእስትና እቲ ናይ ሴንትራል ባንክ ውሳኔ ካብ ዕለት 27 ሰፕተምበር ኣትሒዙ እቲ ኢንተረስት ሬት ናብ 4% ወይ ከዓ ብ0.25% ከም ዝወሰኸ ናብ ዝንብሎ ዘለና 4% ከም ዝደየበ ተገሊጹ ኣሎ እዚ ማለት ነቶም ኦልሬዲ ቅድሚ ሕጂ ዝነበሮም እሞኒ ገዛ ገዚኦም ዕዳ ኣብ ምኽፋል ዝፀንሑ ንዕኦም ተመሊሱ እቲ ዕድኦም ከም ዝውስኽን ነቲ ዝነበረ ድኸፍልዎ ዝነበሩ ገንዘብ ንዕኡ እውን ተመሊሱ ከመይ ክትንክፎም ምዃኑ ዝገልጽ ኮይኑ እቲ ወፂኡ ዘሎ ከምዚ ብዚ ትርእይዎ ዘለኹም እቲ ኢንተረስት ሬት ሙሉእ ብሙሉእ ነቶም ቅድሚ ሕጂ ገዛ ገዚኦም እሞ ከዓ ኢንተረስት ወለድ ዘለዎም ድኸፍሉ ዝነበሩ ንዓኣቶም ከመይ ክትንክፎም እዩ ዝገልጽ ኮይኑ ገና ከዓ ኣብ ኖቨምበር 23 2023 ከዓ ተመሊሱ ክውስኽ ከም ዝኽእል ተገሊጹ ኣሎ እዚ ሴንትራል ባንክ ዘውፅኦ ዘሎ ፀብፃብ እዚ ብዕለት 27 ሰፕተምበር ዝፀድቕ ኮይኑ ካብኡ ጀሚሩ ዝኸውን ኮይኑ እዚ ማለት ከዓ ነቶም ቅድሚ ሕጂ ናይ ገዛዲ ናይ ካልእ ዕዳ ዝኸፍሉ ዝነበሩ ሰባት እቲ ዝኸፍልዎ ኢንተረስት ወለድ ክውስኸሎም ምዃኑ ብሕጂ እውን ክውስኽ ምዃኑ እዚ ዘግብሮም ዘሎ ከዓ እቲ ካብ ቁፅፅር ወፃኢ እንዳኾነ ከይከይድ ሻዕል ዘሎ ናይ ኢንፍሌሽን ነገር እዩ ኢንፍሌሽን ትዘቕጠት ኮይኑ ናይ ምግዛዕ ዓቕሚ ናይ ገንዘብ እንዳጎደለ ዝኸይድ ምስኡ ከዓ ማዕረ ማዕሪኡ ከዓ ምኽንዩ ዘይኮነ ናይ ኮሮና ገንዘብ ዓቕሚ ዋጋ ምጉዳል ከዓ ዘስዕቦ ዘሎ ምዃኑ እዚ ኣብ ዝርዝር ቀሪቡ ዘሎ መፅናዕታዊ ፅሑፋት ዘቕርቦ እዩ ኣብዚታት ከምዚ ትርእይዎ ዘለኹም እቲ ኣብ ኦገስት 7.5 ዝነበረ ኢንተረስት ሬት ሕጂ ኣብ ሰፕተምበር ሕጂ ናብ 9.3 ነይሩ ናብ 7.5 ከም ዝጎደለን እቲ ዝነበረ ግን ናይ ሪክስ ባንክ ዝደልይዎ ዝነበሩ ማእከላይ ባንክ ኣነ ወንቲ መፅናዕተይ ቅድሚ ሕጂ ዝገበርክዎ እዩ ነይሩ እሶም ዝደልይዎ 2% ንክኸውን እዩ ነይሩ እቲ 2% ክኸውን ዝተባህለ ተሪፉሲ በንፃሩ እኳ ደኣ ከምዚ ብዚ ትርእይዎ ዘለኹም ሕጂ ኣብዚ ሓበሬታ ዘቕርበልኩም ዘለኹ እቲ 2% ዝኸውን ዝበሃል ዝነበረ ተሪፉ ሙሉእ ብሙሉእ እቲ ካብ ቁፅፅር ወፃኢ ኸይዱ ንብሎ ዘለና ናብ ከባቢ 9 ገለ ደይቡ ብድሕሪኡ ከዓ ሕጂ ናብ 7.5 ወሪዱ ዝበሃለሉ ዘሎ ኩነታት ነዚ ሴንትራል ባንክ ነቲ ዘጋጥም ዘሎ ክቆፃፀሮ ዝደሊ ዘሎ ነቲ ፐርሰንቴጅ እንዳወስኾ ዝኸይድ ዘሎ ኖቨምበር እውን ክንውስኾ ንኽእል ኢና ዝብል ዘሎ ሰባት ብድሕሪ ሕጂ ገዛ ክሸጡ እንተደልዮም እንዳሓሰረ ዝኸዶም ዘሎ ዝሽገሩ እቲ ኩነታት እናተረጋግአ ክንዲ ዝኸይድ ኣብዚ እንዳኸበደ ይኸይድ ከም ዘሎን ኣብ ዝቕፅል ዓመት እውን ኣዝዩ ናይቲ ባጀት ቀሪቡ ዘለውን ክንሪኦ ኢና ኣብኡ እውን እቲ ኣዝዩ ኣሰካፊ ዝኾነ ናይ ባጀት ምቕናስን እቲ ቁጠባ እውን ይህሰሎ እሞ ኣብ ዝቕፅል ዓመት እቲ ናይ አንኢምፕሎይመንት ሬት ከዳርጋ ናብ 8.5 ገፁ ክድይብ ዝብል ዝወፀ ፀብፃባት ኣሎ እዚ ማለት እንታይ እዩ ብዙሓት ሰባት ስራሕ ደው ክብሉ እዮም ብዙሓት ትካላት ሰራሕተኛታት ከፋንዋየን እዚ ቁጠባዊ ኩነታት እዚ ከዓኒ ኣብ ከምዚ ኮይኑ ከሎ ኣብቲ ካልኣይ ኣርእስትና ምስ ንሰግር ከዓ ከምዚ ቁጠባዊ ሽግር እንዳጋጠመ ከሎ ከዓ መሊሱ መንግስቲ ነቲ ባጀት ስለ እቶታቱ ዝቐነሰ ነቲ ባጀት ብዝቕንስ መንገዲ ነቲ ዘሰክፎ ዘሎ ወላ እውን ሕጂ ብዙሓት
ኣብቲ ወፂኡ ዘሎ ባጀት ርኢቶኦም ዘቕርብሉ ዘለዉ ምኽንያት እንታይ ሕጂ ከመይ ጌር እዩ እዚ ክኸምኡ ክኸውን እንድሕር ዳ እቲ ዝወሃብ ዘሎ ገንዘብ እንዳተቐነሰ ኸይዱ ኣብዚ ከም ትርእይዎ ዘለኹም እዚ ዝቕፅል ዓመት ቀሪቡ ዘሎ ባጀት ተቐሪቡ ዘሎ ንስራሕ ዝምልከት ማዕረ ክንደይ ክሃሲ እዩ ኣብ ዝብል ፀብፃብ ምናልባት ዝረኣየኩም ኩሉ ተስፋ ይገብር ኣብዚ ከም ትርእይዎ ዘለኹም ኣርቤስ ፎርሜሊንግ ንዝቕፅል ዓመት ንዘሎ ብዝሒ ናይ ስራሕ ደለይቲ እሞ ዘሎ ሽግር ምኽንያት ብምግባር እቲ ከቕርቦ ዝደሊ እቲ ዝደልዮ ባጀት ክንደይ ክኸውን ኣለዎ እቲ ክወሃበና ዘለዎ ኣብ ዝብሎ ናብ መንግስቲ ዘቕረቦ ባጀት 700 ሚልዮን ኮይኑ መንግስቲ ግን እቲ ክህቦ ፈቃደኛ ዝኾነ ገንዘብ 200 ሚልዮን ጥራሕ ስለ ዝኾነ እዚ ከዓ ካብቲ ዝተባሃለ ኣዝዩ ንታሕቲ ምዃኑን በዚ ባጀት እዚ ከዓ ነቲ ዝድለ ዘሎ ወይ ክመፅእ ዝኽእል ስራሕ ኣልቦነት ንዕኡ ክምልስ ዝኽእል ኣይኮነን ዝወሃበና ዘሎ ዝብል ፀብፃብ ቀሪቡሎ እዚ እንታይ ከምፅእ ማለት እዩ እዚ ከም ዝሪእዎ ዘለኹም እቲ ክወሃብ ተባሂሉ ዘሎ ወይ ከዓ ክወሃብ ተወሲኑ ዘሎ 200 ሚልዮን መስቲ ክግበር ዝድለ ዘሎ ዝማጣጠን ኣይኮነን እዚ ከዓኒ ነቲ ስራሓትና ብግቡእ ክንሰርሕ ኣይኽእለናን እዩ ብምባል እቲ ሓበሬታ ኣብቲ ትርኢቶም የቕርቡ ኣለዉ እሱ ጥራሕ ደይኮነ ኣብዚ ከም ትሪእዎ ዘለኹም 200 ሚልዮን ተፈቒድዎም ዝያዳ ተዋሂቦም እሶም ግን ሓቲቶም ነበሩ 770 ሚልዮን እዩ ነይሩ እዚ ንምቕናስ ተባሂሉ ከዓ ክገብርዎ ዝሓስቡ ዘለዉ እቲ ናይ ዮብ ማችኒንግ ወይ ከዓ ነዘን ትካላት ናይ ግሊ ሩስታኦክ ማቻ ገለ ዝበሃል ንዕን ዝስደድ ነበረ ኣብ ሓደ ወርሒ 74,000 ዴልታ ጋረ ኣብ ሙሉእ ሃገር ይሰዱ ነይሮም ተሳተፍቲ ካብዚኦም ሕጂ ናብ 50,000 ክወርድ በቲ ባጀት ተገይሩ ከም ዘሎ እቲ ኢንትሮዳክሽን ዮብ ዝበሃል ከቕነስ ምዃኑ እዚ ንሓደሽትን ንስራሕ ንነዊሕ ግዜ ብዘይ ስራሕ ዝፀንሑን ዝምልከት ኮይኑ ኢታብሌሪንግ ሲዮብ ዝበሃል ግን ሓድሽ ዝመፅእ ኣሎ 2.4 ሚልያርድ ካብ ዝቕፅል ዓመት ክፀድቕ ተባሂሉ ዘሎ ካብ 2024 ክጅምር እዩ እዚ ከዓ ንክልተ ዓመት ብሓገዝ ሰሪሖም እቲ ፍልልይ እንታይ እዚ እቲ ናይ ቅድሚ ሕጂ ኢንትሮዳክሽን ሲዮብ ኒስታር ሲዮብ እቲ ገንዘብ ንወሃብቲ ስራሕ ብስካት መልክዕ ኣቢሉ ኢሉ ወሃብ ነይሩ እዚ ግን ቀጥታ ነቶም ሰባት ዝወሃብ ኮይኑ ድሕሪ ክልተ ዓመት ምስርሖም ግን ኣብኡ ከለዉ ቲልስ ቪዳሮ ኮይኖም ዝቕፅልሉ ኩነታት ዝብል እዩ እዚ ሓድሽ መፂኡ ዘሎ ባጀት ነዚ ስጋዕ 2 ሚልያርድ ተዋሂብዎ ዘሎ እዩ እዚ ዝተፈላለየ ንኮሚንን ነዚ ኤስኪኤል ዝበሃል ላንድስቲንግ ተዋሂቡ ዘሎ ገንዘብ ከዓ እዚ 16 ሚልያርድ ተዋሂቡ ከም ዘሎ እዚ ከዓኒ እቲ ተፀበይዎ 28 ሚልያርድ ነይሩ እዚ እውን ጋብ ከም ዘሎ ኩሎም ባጀት ተቐኒስዎም ይኸይድ ኣሎ መን ጥራሕዮም ሕጂ ባጀት ተወሲኽዎም ዘሎ ሕጂ ኣብ ሓደ ዓመት ከባቢ 16,500 ናይ ትሬኒንግ ናይ ስልጠና ቦታ ክህቡ እዮም ይርከስ ናይ ሙያ ቤት ትምህርትን ኮንቮክስን ስለዚ ኣብዚ ከምዚ ዓይነት ሕማቕ እዋናት እቲ ምኽሪ ንዓኹም ኣገዳሲ ኮይኑ ንረኽቦ ኣብ ከምዚ ዓይነት ሕማቕ እዋናት 16,500 ሓደሽቲ ናይ ትምህርቲ ቦታታት ዕድል ክወሃቡ ናይ ሙያ በሃል ዘሎ ስራሕ ደውቴልካ ከመይ ጌርካ ቀልጢፍካ ናብቲ ናይ ሙያ ኣቲኻ ሙያ ተጠርብ ስጋዕ ቁጠባ ዝዳላደል ናብ ንቡር ዝምለስ ከመይ ጌርካ ንዕኡ ነዚ ክትጥቀመሉ ትፍትን ምርኣይ ከድልዩ እንዳበልና ምናልባት እዚ ናባኹም ነብሎ ቀዳማ ሓበሬታ መዋዓውዒ ሰሚዕና ናብቲ ተወሳኺ ሓበሬታ ናባኹም ክንወስድ ዘለና ናብኡ ክንምለስ ኢና እሞ መዚ መዋዓውዒ ገልፈኩም ያሲናይ ሙሉእ ብሙሉእ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ ሕሪቲ ኣብ ጨውያ ሲናይ ዛንታ ናይታ ነብሰ ጾርን ከላ ተጨውያ ናብ ሲናይ ዝተሸጠትን ብዙሕ ውረደይ ብዝሕለፈትን መንእሰይ ሕሪቲ ተስፋይን ኣገራሚ ዛንታን መሳጥ ብዝኾነ ኣገባብ ተጻሒፉ እንሆ ተቐሪቡ ነብሰ ጾር ከለኹ ብሓይሊ ናብ ሲናይ ተጨዌ ትዝገርም ዛንታይ ድማ ካብዚ ዝጅምር ገጽ ጋልሄ ድማ ክዛረበሉን ክትጸሓፍን መሪጽ ኣለኹ ዘይተሓስበ መከራን ኣፈታትሑን ስቅያትን ተጻዋርነቱን ብድሆታትን መስገደሉን ኣብ ዛንታ ሕረይቲ ተጻሒፉሎ ህይወት ደቂ ሰባት ብዝተፈላለየ ጸገማት ዝተኸበበ እኳ እንተኾነ ንሕሪት ተስፋይ ግና ሕልፍለዎ ትብዓትን ተጻዋርነትን ነብሰ ጾርን ከላ ኣብ ጨውያ ሲናይ ዘሕለፈቶ መከራን ትብዓትን ብመጽናዕቲ ተዳልዩ እንሆ ተቐሪቡ መጽሓፍ ሕሪቲ ኣብ ጨውያ ሲናይ ምልእቲ መጽሓፍ ዛንታ ሕሪቲ ሒዛ تقريبا هيوت
تمرتيا زان تحريت دما نتسقم كمين بدون نسقرون تمرت التحلف مصحفيا نزا مستطيت مصحف نمونان بغدتا بويب سايتنا كتأززو تغلو ويون بزسعب أدراشات توكسو أب حقنيا زان تستمر قصة مصحف حريتي أبجويا سيناي سلام كبرات تخاتلتي تمليسنا متيناكم علنا أتي أب مجرشا نباخم نبلوز دلنا نايتي خلتي لما عند زلعلنا يا رأستي وتسيت أبو الكسبات أب تخاتلتنا كم تصدق النجر انتاي نزبل نمملاس السو قلتينا السو انتايو نتم ولد زلوهم الموز خفلو زلو عدا زلوهم سبات زي حجي تغيرو زلو زبال زلو توسيخو زلو ولد بخمي كتصلوهم يخيليو قدم حجي 5 زرعخمو 4000 زخفل زنبره سب سغا 12000 13000 زخفل له خناتات نيرو نزق حجي زوسخ مالتي زي غنا بنوفمبر كاخوسو مخانم قلصلو سلازا ابكمينا بفلايتم عدا زلكم ناي غزا ابكمينا زلو وان كبل مخان ريهم كافت خالق باجيتاتكم قطيبكم كتكدو انت زي لكن حجي خشوتو تيلكم اي واتسابكمني مغنياتو زغز سبيلن بانكتاتون كم زنبره بقليل يلقحنين كاش زلو سبتدي كوينغا نزل زلو ولد نار عيد جز بزح سلازي يركب كبليو كحسركم ياخد كسريكم حزكم ما اسقع زلو جيزي حليفكم واغا خوص مخان اندحراي فلوتيو جن سقع شعو زحلف عقم تديبلكم كا قطباوي اكايداكم قرب قطبا بيلكم كالو وصايتات زي دل قنيسكم نزو وان كتحلفوا مفتان كدلي اندابلنا ابتخال ايرستنا كا باجيت تقريصو بزح ايكونومي قلولاو اتيو شجار خناتات تفطيرو سرحت دو كبل مخانون عربيت سلوس ناي سرح دليت قصري خبنا من شمون تنطبخ شديش تلقصو شنو من تنطبخ حمش تلقصو خعب مخانو زيناتات يحبر له زي مالت نفس وقف سب بز غداي اذا ابز صلو غيزي نتي سرح دو ابز بلو غيزي منغستي مزز الله كله قطباو شجر 16500 ناي مويا سلطنا بوتاتات قوت صخلو دحره تقلولا ناب نبر سرح كتملس تونكا مياو سلطنا خطوسدلو تخيل اماراتيتات كاب حجي تحسب سرح مدو مستبل سرح اندادلخا خير خبكا نوح غيزيون كخدكا سلازخيل نزي سلطنا زندا وصلكم كتحالفو وقت كتحاسبلو كاب حجي انداتلابنا نلومن اباخم زبلنا يا نجر زي نيرو سغصل سومون بخالق مدب سغع نرحب سلام كنيات هارموني ميديا ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር نغلقم فتوتخمن مغربتخمن انقع عبقعكم نمبال ابتدليلو اوان هارموني ميديا عدل كفيتلكم سلازلو تتقملو